ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ። ሎሚ እውን ሓንቲ ኣገዳሲት ብኮንሰፕት ዝተሰነየት ንኹልና ክትቅይረና ትኽእል እያ ዝበልኳ ኣርእስቲ ሒዘ ቀሪበ ዘለኹ። ናይ ሎሚ ቪድዮ ብዓብዩ ካብ ጉዕዞ ህይወተይ ዝመፀት፣ ኣብ ዝሓለፈ 4-5 ዓመት ዝገበርክዎ ድራማቲክ ወይ ከዓ ሓደ ኣገዳሲ ሱር በተኻዊ ለውጢ ከም ክፋል ናቱ ድማ ምሳኹም እውን ክራኸበሉ ዝኸኣልኩ፣ ዝኸዶ ዘለኹን ዝሓዝክዎ መስመርን ከካፍለኩም እየ። ንዓይ ኣብ ህይወተይ ኣዝዩ ቀይሩንን ኣተሓሳስባይ ለዊጡንን። እዚ ኮንሰፕት ሎሚ ንሪኦ ሓንቲ ካብተን ብሉፃት ኮንሰፕት ናይ ሮበርት ቲ ኪዮሳኪ ዝበሃል ሪች ዳድ ፑር ዳድ ትብል መፅሓፍ ቀደም ዝፀሓፈ፣ ኣብቲ ኮንሰፕት እቲ ተበጊሱ ዝፀሓፋ፣ ድሕሪኡ ካሽ ፍሎ ኳድረንት ትብል መፅሓፍ ድያ ወላ ኣርቲክል፣ I don't know, it's very very powerful። ግን ኣነ ንዓይ ከም ዝተጠቀምኩላ ገይረ ሞዲፋይ ገይረያ ኣለኹ እቲ ናቱ ፍሎው። ንዓይ ኢና ክንርኢ እዛ ኮንሰፕት እዚኣ። I hope ኣብዚ ቀረባ እውን መፅሓፍ ተፃሒፋ ኣላ ብትግርኛ ኢሎምኒ፣ እንተረኺበያ ፕረዘንት ክገብራ እየ ናባኹም። ብዘይ ቃል ዓለም ኣገዳሲት ኮንሰፕት እዚኣ ዘይኮነስ እታ መፅሓፍ ማለት እዩ። But we are going to see this step by step right now. Let's go. እምበኣር ኣርእስቲ ትምህርትና financial freedom, a step by step guide to follow። ጉዕዞ ናብ ቁጠባዊ ሓርነት። ቁጠባዊ ሓርነት ማለት ኣብ ህይወት እቲ ዝበለፀ ነገር እንታይ ክትገብር ትደሊ፣ ኣበይ ኮይንካ ክትገብር ትደሊ፣ ምስ መን፣ ብኸመይ ሓርነት ምስ ዝህልወካ እዩ። ምንባርና፣ ህይወትና፣ ምርጫታትና ክንገብረሉ ተዘይክኢልና ዋላ ሓንቲ ትርጉም የብሉን። ስለዚ እዚኣ ንሪኣ ዘለና ነቲ ግዜና ኣብ ደስ ዝብለና፣ ንዓና ዘሐጉሰና ንኽነሕልፎ ንክሕግዘና፣ ከመይ ጌርና ስራሕና፣ ቢዝነስና፣ ትምህርትና፣ ገንዘብና ከመይ ገይሩ ፍሎው ክገብር ኣሎ፣ ክንቀሳቐስ ኣሎ ከተርእየና እያ። ስቴፕ ባይ ስቴፕ ከየናዋሕኩ let's dive into it. So the first one ኩሉ ግዜ ኳድረንት ስለ ዝኾነ ኣርባዕተ ላይንስ ክንርኢ ኢና። So number one፣ ዝበዛሕና ሰባት ኣብዚኣ ነጥቢ እዚኣ ኢና ንጅምር። ቁፅሪ 1 ትምህርቲ ወይ ስራሕ ኢለ ነጊረያ ኣለኹ። ኣብዚ ጉዳይ እዚ ኣብዛ ቀዳመይቲ ስቴፕ ናይ እዚኣ እንታይ ንገብር ዘለና? ወይ ተምሃሮ ኢና ዘለና ወይ ሰራሕተኛታት ኢና ዘለና። እንታይ ማለት እዩ እዚ? We are selling our time, skill, expertise for money. ሰራሕተኛ እንድሕር ኮይንካ ዋላ ተምሃራይ እውን እንተኮይንካ እንታይ ክትገብር ዘላ? ተምሃራይ ፍልጠት ይቐስም ኣሎ። ኔክስት ስቴፕ ናቱ ግን እዚኣ እያ ክትከውን ወይ ድማ ካልእ መንገዲ ክንርኢ ኢና። So በቲ ዝበዝሐ ህዝቢ ዓለም ተርኢና ስራሕ፣ ኣብ ስራሕ ንቶ መጀመርያ ድሕሪ ትምህርቲ ገለ ሰብ ናብ ስራሕ እዩ ዝኣቱ። ኣብ ስራሕ እንታይ ኢኻ ትገብር? ግዜኻ፣ ጉልበትካ፣ ክእለትካ፣ ተመክሮኻ ሸጥካ ገንዘብ ተምፅእ ማለት እዩ። So trade time for money ይበሃል። ገንዘብ ኣየድልን እዩ ገለ ዝብል ሰብ ትሰምዕ ኢኻ። እንታይ ክትገብር ዳ ዝበዝሐ ግዜኻ ንገንዘብ ትሸጦ ኣለኻ ክትብሎ ትኽእል ኢኻ። That's very important, powerful። ዝበዝሐ ሰብ ዝሰርሕ ግዜኡ ሸይጡ፣ ክእለቱ ሸይጡ፣ ግዜኡ ተደመሮ ክእለቱ ተደመሮ ተመክሩ ኩሉ ሸይጡ ገንዘብ የምፅእ። So that's important. ሞር ገንዘብ ክትረክብ ሞር ክሸይጥ ክትክእል ኣለካ ማለት እዩ። So steady paycheck ኣብዚ ሕጂ እቲ ቀንዲ ሞቲቬሽን ወይ ከዓ ነቲ ሰብ ዘስርሖ ወይ ደራኺ ሓይሉ ናቱ እንታይ እዩ? እታ ደሞዙ ቀፃሊት ክትከውን፣ ውሕስነት ክህልዋ፣ security and comfort፣ እቲ ላይፍ ስታይል ናቱ ኣነባብሩ ንክቕፅል እታ ደሞዙ ኩሉ ግዜ ክትጎድለሉ፣ ክትልዕል እምበር ክትጎድለሉን ከተቋርፅን የብላን ማለት እዩ። ስለዚ ሜይን ድራይቨር ናቱ security and comfort እዩ። Rely on single source of income። ኣብዚ መብዛሕትኡ ሰብ ሓንቲ ምንጪ እቶት እያ ዘላቶ፣ ካብታ ስርሑ ትመፅእ ገንዘብ ማለት እዩ። ስለዚ ካብ ሓንቲ ዒላ ዝቐድሕ ዓዲ ማለት እዩ እዚ። No control or freedom። Yes፣ ኮንትሮል ይኹን ፍሪደም ናይዞም ሰባት እዚኣቶም ኣብ ዘለዉ ኣብ ስራሕ ዓለም ኣብ ትሕቲ ሰብ ተቆፂሩ ዝነብር ሰብ ኮንትሮል ናቱ ናይ ምቁፅፃር ዓቕሙ ኣብ ህይወቱ ከምኡ እውን ናይ ናፅነቱ ናይ ሓርነቱ ድሩት ሓይሊ እዩ ዘለዎ። ምኽንያቱ እታ ካብ ስራሕ ክትስጎግ ትኽእል ኢኻ፣ ደሞዝካ ክጎድል ይኽእል እዩ፣ ጠጠው ክብል ይኽእል እዩ። So you really don't have a lot of control። ኣብ ዓመት maybe ሓንቲ ወርሒ ቫኬሽን ኣላትካ ድሌትካ ክትገብረላ ትኽእል። እታ 11 ወርሒ ግን you have to follow the rules። ኣብቲ ውሽጢ ፍሌክሲቢሊቲ ክቡኻ ይኽእሉ እዮም፣ መዓስ ትኣቱ መዓስ ትወፅእ፣ መብዛሕትኡ ሰብ እውን ከይረኽቦ ይኽእል እዩ ንዑ። ስለዚ ኩሉ ግዜ ህይወትካ እቲ ኣብ ልዕሌኻ ዘሎ ሰብ እዩ ዝውስኖ ማለት እዩ። ስለዚ ኣብዚ እንታይ እቲ ሪስክ ናትና? We are taking a big risk because we can lose our job, we can get fired and ዋላ እቲ ስራሕ እውን ክኸይድ ይኽእል እዩ። ስለዚ እንታይ ማለት እዩ? እቲ ሪስክ ናትና ኩሉ ግዜ ካብቲ ስራሕ ክንስጎግ ንኽእል ኢና። እቲ ንሰርሓሉ ዘለና ዓውዲ፣ ኤክስፓየር ክኸውን ይኽእል እዩ፣ ካብ ጥቕሚ ወፃኢ ክኸውን ይኽእል እዩ። ክንደይ ፊልድስ ኣውት ኦፍ ዴትድ እዮም ዝኾኑ፣ ኦብሶሌት ይብልዎም፣ ተደለይቲ ኣይኮኑን። ስለዚ ምንጪ እቶትና ኣብ ሓንቲ ስለ ዝኾነ ሓደገኛ እዩ። ታክስስ፣ ቀረፅ ድማ መንግስቲ ቀዳማይ ካብ ደሞዝና ዝወስድ መንግስቲ ክኸውን። ስለዚ ወያ ሰራሕተኛ እንተኮይንካ ዋላ መዓት ገንዘብ ተይቲኻ መዓት ገንዘብ ካብ መንግስቲ ከም ታክስ ገይሩ ይወስደካ። Where do I know that? I have been there. ሓደ ካብቶም ቀዳሞት ኣብዚ ግዳይ እዚ ዝነበርኩን ነዊሕ ግዜ እውን ዝፀናሕኩ እየ። So ቲፕ ኣብዚኣ ነጥቢ እዚኣ እንታይ ክትገብር ክትክእል ኣለካ? Make the right moves or you'll be crushed. ኣብዚኣ ቦታ እዚኣ ሰራሕተኛ ከለኻ ኣገደስቲ ውሳኔታት እንተዘይወሲድካ ብዙሕ ግዜ ህይወትካ ታሕቲ እናተደቆስካ ክትነብር ክትግደድ ኢኻ። Point number one. Let's go to two. Number two, እቲ ለባም ገለ ካብቲ ሙቭስ ወይ ከዓ ሓሳባትካን ሓድሽ ሜላታትን ክትጥቀም ኣለካ ኢልና ነርና። ኣብዚ ታሕቲ make your right moves፣ ኣገደስቲ ጉዕዞታት ወይ ከዓ ስጉምታት ክትወስድ ኣለካ ኢልና ነርና። ሓደ ካብኦም እዚኣ ስቴፕ ቱ ዘላ እያ። What is it? Save and invest። እታ ቀዳመይቲ ገንዘብካ ወሲድካ ኢንቨስት ምግባር ምጅማር። ቅድም ሴቭ ክትገብር ኣለካ። ካብቲ ዝረኸብካዮ ገንዘብ ኣዋሊልካ ኢንቨስት ክትገብር ክትጅምር ኣለካ። ኣበይ ኢንቨስት ትገብር? እታ ቀዳመይቲ ስቴፕ ኣነ ዝገበርኳ ስቶክ ማርኬት። Yes, the first step is ገንዘብ ሴቭ ምስ ገበርካ ክቕመጠልካ ምስ ጀመረ ንእሽተይ ካብኡ፣ ኩሉ ይብል ኣለኹ፣ ንእሽተይ ካብኡ ኣብ ሪሊ ፕሮፐር ዝኾነ ናይ ስቶክ ማርኬት ኢንቨስትመንት ፖርትፎሊዮ ኣቑምካ ናብኡ ሬጉላርሊ ኢንቨስት ክትገብር ተጀሚርካ። እዚ ስቶክ ማርኬት በቲ ብዙሕ ግዜ ዝብልዎ ማኒ ሜኪንግ መሺን ይብልዎ። ስቶክ ማርኬት ገንዘብካ ባዕሉ ክሰርሓልካ ዝኽእል ደረጃ እዩ። ንስኻ ንገንዘብካ ግዜኻን ጉልበትካን ክትህብ ከለኻ ገንዘብካ ድማ ዋላ ንእሽተይ እውን እንትኾን ከከም ናቱ ፖርትፎሊዮ ከበርክተልካ ይጅምር። ኣብዚ ሕጂ ኣነ ቅድሚ ኣብ 2016 ኣቢለ ጀሚረ እዩ። ኣብ ዝሓለፈ ዓመት ጥራይ ገለ ፖርትፎሊዮ ናተይ 17 ፐርሰንት፣ ገሊኡ 22 ፐርሰንት ይብል ኣሎ፣ ገሊኡ 10 ፐርሰንት። ብዙሕ ዓይነት ኢንቨስትመንት ስለ ዘለኒ ማለት እዩ። ስለዚ እንታይ ማለት እዩ እዚ? ናይ 10,000 10 ፐርሰንት ማለት 1,000 ወሊድልካ ኣሎ ማለት እዩ። Damn it፣ ገንዘብካ ስለ ዝተቐመጠ ጥራይ 1,000 ክወልደልካ ከሎ it's a big thing. So you can use this opportunity. እዚ ሕጂ ንሓደ ዓመት እዩ። ኮምፓውንዲንግ ተወሲኽካሉ ኣብ ልዕሊኡ ድማ it becomes a miracle. So ስለዚ እቲ ቀዳማይ ኣገዳሲ ኣብዛ ስቴፕ እዚኣ እቲ ዘቐመጥካዮ ገንዘብ ብኣገባብ ፈሊጥካ፣ ስቶክ ማርኬት ሓደገኛ እዩ፣ ብዙሕ ጌጋታት ከጋጥም ይኽእል እዩ። ተጠንቂቕካ diversified portfolio, diversification in terms of asset allocation ክኸውን ይኽእል፣ in terms of geography, in terms of companies, in whatever possibility diversify ዝተሓዋወሰ ፖርትፎሊዮ ንምሉእ ዓለም፣ ኣሜሪካ፣ ዩሮፕ፣ ጃፓን፣ ነነነ ኩሉ ዝሓዘ ፖርትፎሊዮ እንድሕር ሒዝካ፣ ታክስ ኦፕቲማይዝድ ድማ ልዕሊኡ ድማ ታክስ ድማ ቨሪ ኢምፖርታንት። ኣብዚ እቲ ናትካ ኢንቨስትመንት ኣብ ስቶክ ማርኬት ታክስ ኦፕቲማይዝድ፣ ንታክስ ኣብ ግምት ዘእተወ ክኸውን ኣገዳሲ እዩ። ስለዚ the earlier you start, the better it is። ቀልጢፍካ ምጅማር እቲ ዝበለፀ ልቦናን ምኽርን እዩ። ኣብዚ investing in stock market alone can make you rich። ስለዚ ስቶክ ማርኬት ንበይኑ ሃብታም ሚልዮኔር ክገብረካ ዝኽእል እዩ። That's why ሃብታማት ፋሚሊ ኣብ ስቶክ ማርኬት ኢንቨስትመንት ዘለዎም ንጀነሬሽንስ ክቕፅል ዝኽእል ሃብቲ፣ ምክንያቱ ባዕሉ ስለ ዝሰርሕ። So this I have helped so many people። ኣብዛ ክፋል እዚኣ ብዙሕ ሰብ ሓጊዘ ኣለኹ ካብ ዝጅምር ካብ 2018። So you can join and you can follow so many students of mine፣ ናቶም ፊድባክ እውን ክትርእዩ ትኽእሉ እዮም። So number three, number three is start your own business. Of course, there is a job, there is a money working for you, and now you're creating your own business. That's ከመይ ጌርካ ስራሕካ ትጅምር፣ ኩሉ ኮኔክት ትገብሮ የፅናሕ። Start your own business. Example፣ ድኳን፣ ሬስቶራንት፣ ናይ ፅሬት ካምፓኒ፣ ናይ ምቕምቃም፣ ኦንላይን ሾፕ፣ ክዳውንቲ ድዩ፣ ሰርቪስ ድዩ፣ ዝተፈላለየ ነገር፣ ብፍላይ ዲጂታላይዜሽን ተወሲኽካሉ ድማ ናብ ዝበዝሐ ሰብ ከተብፅሖ ትኽእል። So ኣብዚ ደረጃ እዚ መብዛሕትኡ ሰብ ክእለት ናይ ገንዘብ ክእክብ ምስ ጀመረ ክንሪኦ ኢና ፅንሕ ኢልና ናብዚ ክኸይድ እዩ ዝግባእ። So grow their own business። ኣክንዲ ንኻልኦት ምስራሕ ንነብስኻ ምስራሕ፣ ኣክንዲ ንኻልኦት ምህብታም ንነብስኻ ምህብታም። ኣብዚ you have some control over your life። ገለ ኮንትሮል ብዛዕባ ህይወትካ ኣለካ እዩ። ምክንያቱ መዓስ ትሰርሕ፣ ብኸመይ ትሰርሕ ንስኻ ስለ ትውስን። ኣነ right now I'm here, so I have done all this and we're gonna go have some control, so sense of independence፣ ከምኡ ድማ ናፅነትን ሓርነትን ድማ ይስምዓካ፣ ምክንያቱ you are the owner of your own life at this point. But ንእሽተይ ፀገም ኣላታ ኣብዚ እውን፣ but you have to work long hours and harder, of course. Independent፣ ናትካ ካምፓኒ ስለ ዘለካ፣ self employed ስለ ዝኾንካ you have to work long hours and harder። ኣበርቲዕካ ነዊሕ ሰዓታትን ክትሰርሕ ኢኻ፣ ነብስኻ ስለ ዝኾነ ኣድካሚ ክኸውን ይኽእል እዩ እዚ፣ ግን you really enjoy it. I really love my things. The business depends heavily on you። እቲ ቢዝነስ ድማ ብዓብዩ ኣባኻ ስለ ዝምርኮስ፣ again another risk እዩ እዚ እውን። You're still trading your time for money። ኣብዚ እውን እንተኾነ ግዜኻን ጉልበትካን ተመክሮኻን ንገንዘብ ኢኻ ትሸይጥ ዘለኻ፣ ዋላ እኳ ዝእዘካ ኣካል እንተዘይሃለወ ይብሉና ኣለዉ። The last point, scale your business. This is the big business owner። ስለዚ ኣብዚ the business doesn't need the owner. This is where I am really want to go። ናተይ ሕልሚ እዚኣ እያ ክትከውን። እንታይ እያ እሳ ድማ? እቲ ቢዝነስ ብዘይ ብኣኻ፣ ብዘይ እቲ ዋና፣ ብዘይ እቲ ጀማሪኡ ባዕሉ ክሰርሕ ይጅምር። How? Because they created a system that runs the business። እቲ ቢዝነስ፣ እቲ ትካል ነፍሱ ዝኸኣለ ሲስተም ኣለዎ ባዕሉ። ብኸመይ? ኣዝዮም ብሱላትን ንፉዓትን ሰራሕተኛታት ሃየር ገይሩ፣ ፓርትነርስ ገይሩ ባዕሉ ክሰርሕ እንድሕር ጀሚሩ፣ that's the best place to be. And this is why we companies ኩሉ ግዜ ካብ ትምህርትን ካብ ገለን ቆብ ኣቢሎም ነቶም በላሕቲ ናብኦም ከስርሕዎም ዝጅምሩ፣ ኢቭን ካምፓኒ ንክጅምሩ እውን ኣየፍቅዱሎም እዮም፣ because they want them to work for them። ነብሶም ክንሰርሑ፣ ንዕኦም ከም ዝሰርሑ ክገብሩኻ ይመርፁ። እንደገና businesses first pay taxes only after they paid all their bills። ኣብዚ ደረጃ ዘለዉ ካምፓኒስ፣ ኮርፖሬሽንስ ኢና ንዛረብ ዘለና። ኣብዚ ደረጃ ኩሉ ግዜ ኩሉ እቲ ካምፓኒ ማለት ኩሉ ዕዳታቱ ምስ ከፈለ ድሕሪኡ ታክስ ዝኸፍል። ኣብዚ ኸ መጀመርያ ታክስ ንመንግስቲ ይወስደልካ። ኣብዚኦም መወዳእታ እዩ። እንተኸሲሮም ታክስ ኣይከፍሉን እዮም። ኣብዚ ብዘየገድስ ዋላ ገንዘብ ተዘይተሪፍካ ካብቲ ኢንካምካ ታክስ ክትከፍል ኢኻ። No problem። ኩሉ ግዜ መንግስቲ ክወስድ እዩ። ኣብዚ ግን እንተኸሲሮም ኢቭን ነቲ ዝኸሰርዎ ንዓመታ ዓሚ ከሲረ ኢሎም ታክስ ከይከፍሉ ይኽእሉ እዮም። ስለዚ massive tax breaks and advantages ኣለዎም ኣብዚ። So እቲ ሜጀር ታክስ ብሬክስ ገለ ዝበሃል ነዚኦም ተባሂሉ ዝግበር እዩ። They have so many sources of income። ኣብዚ ደረጃ ዘለዉ ሸውዓተ ዓይነት ኣትሊስት ምንጪ ናይ እቶት ኣለዎም። ኣብዚ ሓደ ክንብል ከለና ኣብዚ ሸውዓተ ወይ ልዕሊኡ ኣለዎም። ካብ ገንዘቦም፣ ካብ ካፒታሎም፣ ካብ ኢንቨስትመንቶም፣ ካብ መኽሰቦም፣ ካብ ዝተፈላለየ ፖርትፎሊዮ ዘለዎም፣ ሮያልቲ ክኸውን ይኽእል፣ so many፣ ካብ ዝተፈላለየ ምንጪ ኣታዊ ኣለዎም። So ኩለን ርኢናየን ኣለና። ኣብዚ ሰራሕተኛ፣ ኣብዚ ኢንቨስትመንት፣ ኣብዚ ኦውን ካምፓኒ፣ ኣብዚ ድማ ቢገር ካምፓኒ ኦር ኮርፖሬሽን ጌርና ኣለና። ከመይ ጌርካ እዛ ትምህርቲ እዚኣ ከመይ ጌራ ንዓኻ ወይ ንዓኺ ትጠቅም ሕጂ ክንርኢ ኢና። Let's say ዝበዝሐ ሰብ ኣብዚኣ ደረጃ እዩ ዘሎ ንበሎ። ኣብዚኣ ነጥቢ እዚኣ ተምሃራይ ወይ ሰራሕተኛ ኣሎ። ከመይ ገይሩ ኣብ ኩለን ክሳተፍ ከም ዝኽእል ከርእየኩም እየ። That's the most powerful thing ኣነ ኣብ ህይወተይ ዝተጠቀምኩሉ ሜላ ማለት እዩ። መጀመርያ ካብ ሰራሕተኛ ከለኻ ካብተን ሰሪሕካ ተምፅአን ገንዘብ፣ ሰሪሕካ ተምፅእዮን ገንዘብ ተቐምጡ እሞ ካብኡ ናብ ስቶክ ማርኬት ኢንቨስት ክትገብሩ ትጀምሩ። That's the step number one። ስራሕኩም ከይገደፍኩም፣ ህይወትኩም ከይቀየርኩም መጀመርያ፣ ሶሪ፣ ገንዘብኩም ኣብ ስቶክ ማርኬት ብኣገባብ ኣብ ትኽክል ቦታ ውሕስነት ኣብ ዘለዎ ኢንቨስት ተገይርኩም እዚ ንባዕሉ ዓቢ ለውጢ ከምፅኣልኩም እዩ። For a good reason ለንቀነ እቲ ስቶክ ማርኬት እውን ስታምብል ገይሩ ኣሎ፣ ንታሕቲ ገፁ ወሪዱ ኣሎ። ቢኮዝ እቲ ኢኮኖሚ ኣብ ትራንዚሽን እዩ ዘሎ። ኣብ ዝሓለፈ 2020 ኦፍ ኮርስ ኮቪድ እንታይ ገይሩ ንፈልጦ ኢና። እቲ ቀንዲ ስቶክ ማርኬት ንላዕሊ ዘምፅኦ ቴክኖሎጂ ካምፓኒስ እየን ነይረን። እተን ናይ ቴክኖሎጂ ናይ IT ካምፓኒስ፣ ኣማዞን፣ ጉግል and all this ሰማይ ደይበን ነይረን። ሕጂ ግን ኣብ በዓል ኣሜሪካ ብፍላይ እቲ ኢኮኖሚ ናቶም ብቫክሲኔሽን ተሰንዩ ክኽፈት ይጅምር ስለ ዘሎ እተን ደቂሰን ዝነበራ ካምፓኒታት ንሳተን እየን ላዕሊ ዝመፃ ጀሚረን ዘለዋ። ምክንያቱ ክኽፈት ከሎ ንዓመት ምሉእ ዘይሰርሓ ሕጂ ክሰርሓ ስለ ዝኾነ ብርክናተን ይቕይራ ኣሎ። ሕጂ እተን ንላዕሊ ዝነበራ በዓል ቴስላ ድዩ ገለመ ክወርዳ ይጅምራ ኣለዋ። እቶም ታሕቲ ዝነበሩ ድማ ክቕየሩ። ስለዚ this is going to be an amazing time ኣብ ስቶክ ማርኬት and I hope ኣብ 2020 ወርሒ 3 ሓንቲ ቪድዮ ገይረ ነይረ። Please stock market getting now ዝበልክዎም ሽዑ ዝኣተዉ at least 15, 10, 25% return ገይሮም ኣለዉ። Why? Because it was one of the best transfers of wealth ስለ ዝነበረ። ስለዚ this is going to be the first step if you want to go to financial freedom. The next step፣ ስራሕካ ገደፍካ ኣብዚ እንታይ ኢልና ኣለና? ገንዘብካ ኢንቨስት ክትገብር ጀሚርካ ኣለኻ። ስለዚ ወርሓዊ ገለ ካብቲ ገንዘብካ ናብቲ ፖርትፎሊዮካ ትሰድድ። ባዕሉ ናትካ ስራሕ የድልዮ፣ ናትካ ትምህርቲ፣ ናትካ ክእለት፣ ናትካ ጥበብ ኣየድልዮን እዩ። ኣብዚ ሓንሳብ ተማሂርካ ፅቡቕ መንገዲ ምስ ኣትሓዝካዮ ተወዲኡ ኣሎ። ድሕሪኡ ወርሓዊ ድዩ ሰሙናዊ ድዩ doesn't matter፣ ናብኣ ትሰዳ ማለት እዩ። So እንታይ ከ ክትገብር ኣለካ ኣብ ትርፊ ግዜኻ? ንስኻ ድማ በታ ንስኻ ትፈትዋ፣ ንስኻ ትፈትዎ እንተንጥቖም ቪድዮ ገይረልኩም ነይረ ቅድሚ ሕጂ እውን ረኣይዋ። ከመይ ጌርካ ወኒ ናትካ ዘለዓዕል ትምህርቲ ወይ ቢዝነስ ከተልዕል ከም ትኽእል። So ኣብቲ ድሕሪ ግዜኻ ኩሉ ግዜ start your own business። I don't know እንታይ ትሰርሕ ኣለኻ፣ እንታይ ትፈልጥ፣ እንታይ ክእለትካ፣ ብኡ ጌርካ ግን ናትካ ቢዝነስ ክትጅምር ክትብገስ ኣለካ። ኣብዚ እዚ ሕጂ ኣብዚ ከለኻ ስራሕካ ከይገደፍካ ትርፊ ግዜኻ፣ ስፔሻል ኣብዚ ሕጂ ቴክኖሎጂ ክትጥቀም ክትክእል ኣለካ። ንእሽተይ ዘለካ ብኢንተርነት ጌርካ። ኣነ ኣብዚ ከለኹ እየ ነዚ ክልተ መጀመርያ ኣብ ስቶክ ማርኬት ሄቪሊ ኢንቨስት ክገብር ጀሚረ። ኣብኡ ከለኹ ድማ ኣብዚ ስራሐይ ከይገደፍኩ ናተይ ኦንላይን ቢዝነስ፣ ኢንፋክት መጀመርያ ኣብዚ እየ ጀሚረ ኣነ። ሓቂ ክንዛረብ ኣብዚ ንእሽተይ ክገብር ከለኹ ኣብዚ ኣብ 2017 ኣቢለ ኦንላይን ሾፕ ጀሚረ ማለት እዩ። ኣብ ትርፊ ግዜ ንብረት ካብ ገለ እናምፃኹ ብኦንላይን ክሸይጥ ጀሚረ። ሪሊ ከምዚ ዓቢ ገንዘብ ገይረ ኣይብለኩን እየ፣ ግን ዓይነይ ከም ዝኸፍት ገይሩኒ ማለት እዩ። ስለዚ ላይክ ካብ ስራሕ መዓስ ይፍደስ እየ ዝብል ተሃዊኸ ናብዚ ክሰርሕ፣ because I loved it, I was learning so much። በዚ ምስ ካስተመር ዲል ክገብር፣ በዚ ገለ ክትገብር፣ በዚ ፕሮዳክት ትደሊ፣ but that was very hard. Today ዓቢ ፕላትፎርም ኣካደሚ ኣለና። ኣብ ድራር ኣካደሚ ከይድኩም ክትሪእዎ ትኽእሉ ኢኹም። We can do everything for you guys። ሓደ ብሪሊየንት ዝኾነ ዌብሳይት ሰሪሕና ብኡ ጌርኩም ንክትገዝእሉ ክንሕግዘኩም ንኽእል ኢና። I didn't have that kind of support። ሕጂ ግን ዩኒክ ዝኾነ ሰፖርት ሲስተም ስለ ዘለና ምስ ካልኦት ኣሕዋተይ ፓርትነርስ ኮይነ ማለት እዩ፣ you can take advantage of that። ናብዚ ንምግባር ናይ ኮምፒውተር ስኪል ከድልየኩም ይኽእል እዩ። Of course we have also a course on that. So this is the second step። ካብዚ ናብዚ ሙቭ ክንገብር ኣለና። ኣብዚ ሙቭ ገይረ ኣነ ስፔሻሊ እዚ ኢንካም ናተይን እዝን ኣብዚ ክልቲኡ ዝገብሮ ዘለኹ ፅቡቕ ምስ ዓበየ ኣብ 2019 ነዚ ስራሐይ ኣብዚ ዝነበረ ግድባይ ኢለዮም። Why? Because I needed my time። ኣብዚ ዝበዝሐ ግዜ ይበልዑለይ ነይሮም። ኣብዚ ግን መፅየ እቲ ግዜይ ኣብዚ ኢንቨስት ምስ ገበርኮ I really made a change። ካምፓኒ ናተይ ኢሚድየትሊ ኣብ ሓፂር ግዜ ናብ ዝለዓለ ደረጃ ናተይ ካምፓኒ መስሪተ ኣብዚ I started to work hard on that። ኣብዚ ክንደይ ሰዓታት ዘጥፍኦ ዝነበርኩ ክንድኡ ሰዓታት ኣብዚ ክሰርሕ ምስ ጀመርኩ I really made a big progress ኣብቲ ቢዝነስ ናተይ። So እንታይ ገይረ ኣብዚ ከለኹ ኣገይን ኣብዚ ከይወፃኹ ከለኹ ሳልሰይቲ ስቴፕ ኣብዚኣ ከለኹ I started to build another business። ምስ ካልኦት ኣሕዋተይ ፓርትነርሽፕ ኮይንና ኣብ ኣፍሪካ ሓደ ቢዝነስ ጌርና ድማ። እዚ ድማ ኣብዚ ከለኻ ክትገብሮ ትኽእል ደረጃ እዩ። ምስ ካልኦት ከማኻ ሕጂ እውን ብተደጋጋሚ ዝገብሮ ጥበብ እዩ። ኣነ ኣብዚ ከለኻ ምስ ካልኦት ኣሕዋትካ ናይ ቢዝነስ ተመክሮ ዘለዎም ናይ ካልእ ተመክሮ ዘለዎም ጌርካ ካምፓኒ ክትምስርት ናብ ዝለዓለ ደረጃ ክትከይድ ትኽእል። ሰለስቲኡ ክትገብሮ ትኽእል ኢኻ ስራሕካ ከይገደፍካ ከለኻ። ኣብዚ ምስ መጻኻ ኸ እንታይ ክትገብር ትኽእል? ንኣብነት ኣብዚ ምስ መጻኻ ሰልፍ ኢምፕሎይድ ናትካ ካምፓኒ ክትገብር ምስ ጀመርካ፣ መብዛሕትኡ ሰብ ገንዘብ መኽሰብ ከምጽእ ምስ ጀመረ መኪና፣ ገዛ ክገዝእ፣ ገዛ ጽቡሕ ሕማቕ ኣይኮነን፣ ግን ኣብ ምሕሻሽ እዩ፣ ቬኬሽን ክኸይድ ገለ እዩ ዝጅምር። ኖ፣ ኣብዚኣ ኮይንካ ገንዘብ ካብዚ ዘምጻኻዮ ኢሚድየትሊ ኣብዚ ኢንቨስት ትገብሮ ዝነበርካ ከተዕብዮ ኣለካ። ስቶክ ማርኬት ኢዝ ፓወርፉል፣ ምኽንያቱ ብዘይ ናትካ ስራሕ ስለ ዝሰርሕ a lot of ገንዘብ ናብዚ ኢንቨስት ይገብር። ኣነ ካብ ዝሓለፈ ዓመት ዝረኸብኮ ገንዘብ ብዙሕ ኣብዚ ኢንቨስት እየ ዝገብሮ and I see big progress ሓንቲ ከይገበርኩ because I am having a good investment ኣብዚ ማለት እዩ። So this is a skill። ካብዚ እንደገና እንታይ ክትገብር ኣለካ? Right away ካብዚ ናትካ ቢዝነስ ድማ ናብ ዓቢ ቢዝነስ ገጽካ ክትከይድ ኣለካ። And I have done this several ways። በቲ ሓደ ፓርትነርሽፕ ገይረ፣ እዚ ድራር ኣካዳሚ ምስ ሓደ ብሪሊየንት ሓወይ ዝኾነ ፓርትነርሽፕ ጌርና ሓደ ሲስተም ኣባይ ጥራይ ዲፐንድ ዘይገብር ቢዝነስ መስሪተ ማለት እዩ። ኣገይን ሕጂ እውን ሓደ ቢገር ካምፓኒ ኣብ ምምስራት ይፅዕር ኣለኹ ማለት እዩ። ስለዚ the objective ካብዚ ኣብዚ ኮይንካ ኩሉ ግዜ ግዜኻ እናሸጥካ ዘይኮነስ ሲስተም ክሬት ጌርካ ብቲም ምስ ካልኦት ኮይንካ ምስ ታለንትድ ሰባት ኮይንካ ሰሪሕካ ዝበለፀ ስራሕ ምስራሕ እዩ ክኸውን። ኣብዚ ምስ በፃሕካ ከ እንታይ ክትገብር ዘለካ? ኣገይን እቲ ገንዘብ ኣብ ዘለካ ኩሉ ኣብ ካምፓኒኻ ጥራይ ኣይኮነን። ክንደይ ገንዘብ ካብዚ ወሲድካ፣ ብፍላይ ካምፓኒ ዘለዎ ገንዘቡ ኣብዚ ስቶክ ማርኬት ክምለስ ኣለዎ። ቢኮዝ ዳይቨርሲፋይ ክትገብሮ ኣለካ። You never know what's gonna happen። ስለዚ ኣብዚ ዋላ ዝበለፀ ካምፓኒ እንተለካ፣ ኢቨን በዓል ጀፍ ቤዞስ፣ በዓል ኤለን ማስክ፣ በዓል ማይክሮሶፍት ወነንቲ ቢል ጌትስ ገንዘቦም ኩሉ ኣብ ካምፓኒኦም ጥራይ ኣይኮነን ዘሎ፣ ኣብ ካልእ ፖርቶፎሊዮ እዮም ኢንቨስት ዝገብሩ ኣብ ስቶክ ማርኬት። ስለዚ we need to be very intelligent ኣብዚ ግዜ እዚ፣ use the opportunities available to us። እቲ ኣብ ቅድሜናን ኣብ ጥቃናን ዘሎ ዕድላት ኩሉ መዝሚዝና ክንጥቀመሉን ክንዓብየሉን እየ ዘርእየኩም ዘለኹ። ስለዚ በዛ መንገዲ እዚኣ እንድሕር ኬድኩም ፕላን ግበሩ። ኣብ ክንደይ ዓመት ኣብዚ ኣለኹ ሕጂ፣ መዓስ እየ ኣብዚ ክመፅእ፣ መዓስ እየ ናብዚ ኢልኩም ፕላን እንድሕር ጌርኩም you can do it። I did it and I am doing it again። እዚ ኩሉ ዘርእየኩም፣ እዚ ኩሉ ኣብ ፕራይቬት ክላሰይ ዝምህሮ ኤግዛክትሊ ነዛ ኣነ ዝኸድኮ መንገዲ ስቴፕ ባይ ስቴፕ ፕራክቲካሊ ትምህርቲ ጥራይ ዘይኮነስ ተተማሂርኩም ኣክሽን ክትወስዱ፣ ተተማሂርኩም ኣክሽን ክትወስዱ እሞ ናብኡ ክትበፅሑ because this is the best thing that can happen for everybody። እየ ዝብል ኣነ። ንዓይ ህይወተይ ቀይሩኒ እዩ። And I hope ንዓኹም እውን ከምኡ ክገብረልኩም እናተመነኹ፣ እዛ ትምህርቲ እዚኣ one of the best and one of my favorite concepts፣ ምክንያቱ ኣብ ህይወተይ ዓቢ ለውጢ ከተምፅኣለይ ዝኸኣለት ስለ ዝኾነት ናባኹም የሕልፋ ኣለኹ። I am sure ንሓውኹም ንሓፍትኹም ሼር ተጌርኩማ ብርግፅ ክትጠቕሞምን ከተዕብዮምን ከም ትኽእል ተኣማሚነ ክነግረኩም ይፈቱ። እንተፈቲኹማ ላይክ ሃብዋ፣ ናትኩም ፊድባክ ከም ወትሩ ክፅበየኩም እየ እናበልኩ እዛ ቪድዮ ከየናውሓ ድሮ ኣንዊሐያ ኣለኹ። ኣብዚ ክውድእ፣ ኣብ ካልእ ኣገዳሲ ኮንሰፕት ክሳብ ንራኸብ ሰሰናዩ ይምነየልኩም። ቻው።